ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣትው ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ኩልኩም ደቂ ተባዕትዮ ግድን ክትፈልጥዎም ዘለኩም ብፍላይ ቀልጢፍካ ናይ ምፍሳስ ፀገም ሃልይኩም ነፍቃሪትኩም ንበዓልቲ ቤትኩም ክትዕግቡ ዝተፀገምኩም ደቂ ተባዕትዮ ክሓልፈኩም ኣይግባእን። ኣብ ናይ ሎማዓንቲ መደበይ ከመይ ብቐሊሉ ኣጻብዕትና ጥራሕ ተጠቒምና ናብ ዕግበት ክነብፅሐን ከም ንኽእል ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ሕዚ ኣባና እንዳተለመደ ዝመጽእ ዘሎ ቅድሚ ሕዚ ግና ከም ነውሪ ዝረኣይ ዝነበረ ጥበብ እዩ። ኩሉ ሻዕ ነፍቃሪትኩም ወይ ድማ ንበዓልቲ ቤትኩም ፊንገር ቅድሚ ምግባርኩም ክቅድም ዘለዎ ሓሳብ ኣሎ። እዚ ድማ ንነዊሕ ደቃይቕ ንከናፍራ ብምስዓም ናብ ናይ ፆታዊ ርክብ ስምዒት ንኽትኣቱ ብምግባር ብልዕታ ራሕሲ ንኸፍልፍል ክትገብሩ ኣለኩም። ምክንያቱ እንታይ እዩ? ሓንቲ ጓል ኣንስተይቲ ፊንገር ክትገብራ እንተለኻ ይኹን መትኖኻ ናብ ብልዕታ ክኣትው እንተሎ ፈለማ ብልዕታ ራሕሲ ክህልዎ ኣለዎ። እዚ ድማ ፆታዊ ርክብ ክትፍጽሙ እንተለኹም ቃንዛ ንኸይስማዓን ቀልጢፋ ንኽትዓግብን ስለ ዝሕግዛ እዩ። ስለዝኾነ ኩሉ ሻዕ ፊንገር ቅድሚ ምግባርኩም ንኽሳደን ንከናፍረን ነጥዋተን ብምንኽኻን ብምሕስሳይን ናብ ፆታዊ ርክብ ስምዒት ፈለማ ከተእትውወን ኣለኩም። ብልዕታ ራሕሲ ንኸፍልፍል ስለ ዝሕግዛ ቀፂልኩም ነዚ ምስ ገበርኩም ንሓደ ኣጻብዕትኻ ጥራሕ ናብ ውሽጢ ብልዕታ ከየእተኻ ኣብ ደጋዋይ ክፋል ብልዕታ ሓሳስየላ ነዚ ብሰርኩላር ወይ ድማ ብዜሮ ቅርፂ ኣብ ላዕለዋይ ክፋል ቀስ ኣቢልካ ብምንቅስቓስ ሴንሲቲቭ ዝኾነ ብዙሕ ነርቭ ኢንዲንግ ዘለዎ ክፋል ብልዕታ ጉድበ ወይ ድማ ክሊቶሪ ፓርት ንብሎ ክትነኻኽእላ ትኽእል ኢኻ። ኮይኑ ግና ፊንገር ቅድሚ ምግባርካ ብልዕታ ራሕሲ ከም ዘለዎ ሴንስ ክትገብር ኣለካ። ራሕሲ ብበዝሒ ኣብ ዝህልዎ ግዘ ንክልተ ኣጻብዕትኻ ማለት እውን ናይ ቃል ኪዳን ኣጻብዕትኻን ማእኸላዊ ኣጻብዕትኻን ናብ ብልዕታ ብምእታው ነዞም ክልተ ኣጻብዕትኻ ብምዕጻፍን ብምዝርጋሕን ነፍቃሪትካ ወይ ድማ ንበዓልቲ ቤትካ ብሉፅ ዕግበት ክትህባ ትኽእል ኢኻ። ኮይኑ ግና ቀስ ኣቢልካ ኣብ ትገብረሉ ግዘ ድምፂ ተውፅእ እንተኮይና ቀልጢፍካ ነጻብዕትኻ ብምንቅስቓስ ስፒድካ ብምውሳኽ ማለት እዩ ንዕግበታ ከተቐልጥፈላ ትኽእል ኢኻ። ካብዚ ብተወሳኺ እዞም ክልተ ኣጻብዕትኻ ኣብ ውሽጢ እንዳንቀሳቐስካ እንዳዓፀፍካ እንዳዘርጋሕካ እንዳሃለኻ ብከብዲ ኢድካ ድማ ንደጋዋይ ክፋል ብልዕታ ነቲ ላዕለዋይ ክፋል ብልዕተን ወይ ድማ ጉድበ ንብሎ ከብዲ ኢድካ ብምሕስሳይ ዝሕግዝ እንተኮይኑ ክልተ ዕግበት ብሓደ ግዘ ክትህባ ትኽእል ኢኻ። ብደንቢ ብከብዲ ኢድካ ዝተሓሳሰይ ዘሎ ጉድበኣ ወይ ድማ ክሊቶሪ ቂንጥር ንብሎ ክፋል ብልዕታ ብውሽጢ ድማ ኣጻብዕትኻ እእቲኻ ተንቀሳቐሰላ እንተኮይንካ ጂስፓት ንብሎ ክፋል ብቐሊሉ ስለ ዝነኽኦ ኢቭን ንሳ ተፍስሰሉ ኮንዲሽን እውን ክፍጠር ይኽእል እዩ። ኣብ ሓደ ናይ ፆታዊ ርክብ ፊልምታት ርኢኹም እንተኮይንኩም ካብ ብልዕቲ ደቂ ኣንስትዮ ዝወፅእ ማይ ዝመስል ፈሳሲ ክፈስስ እንተሎ ርኢኹም ትኾኑ ትኽእል ኢኹም። እዚ ድማ እታ ጓል ኣንስተይቲ ናብ ናይ ፆታዊ ርክብ ናይ ዕግበት ፀግዒ ክትበፅሕ እንተላ ጥራሕ ዝወፅእ እዩ። ስለዝኾነ ብክልተ ኣጻብዕትኩም ብውሽጣዊ ክፋል ብልዕታ ብከብዲ ኢድኩም ድማ ነቲ ደጋዋይ ክፋል ብልዕተን ተሓሳስዩለን እንተኮይንኩም ሪኣቶ ናብ ዘይትፈልጥ ዕግበት ንኽተብፅሓ ዝገብር እዩ። እቲ ካሊእ ንሪኦ ናይ ደቂ ኣንስትዮ ጉድበ ወይ ድማ ክሊቶሪ ቂንጥር ንብሎ ክፋለን ከመይ ከተሓሳስዩለን ከም ዘለኩም ክንርኢ ኢና። ነዚ ሴንሲቲቭ ክፋል ብዙሕ ነርቭ ኢንዲንግ ዘለዎ ክፋል ብልዕተን ከመይ ከሓሳስይዎ ከም ዘለዎም ዘይፈልጡ ብዙሓት ደቂ ተባዕትዮ ኣለዉ። ክትገብርዎ ዘለኩም ዝሕል ኢልካ ብምጅማር ወይ ድማ ቀስ ኢልካ ብምጅማር ናብ ፍጥነት ወይ ድማ ስፒድ ምውሳኽ እዩ ዝበለፀ ዝምረፅ። ንኣብነት ንጉድበኣ ቀስ ኢልኩም ብዘይ ቅልጣፈ ተሓሳስይዎ እንተኮይንኩም ኣፍቃሪትካ ናብ ስምዒት እንዳኣተወት ክትከይድ እንተላ ድማ ቅልጣፈኻ ወይ ድማ ስፒድካ ምውሳኽ ዝምረፅ እዩ። ኮይኑ ግና ብቅልጣፈ ብስፒድ ጀሚርካ እንተሓሳሲኻላ
ኣብ ጉድ በኣ ቃንዛ ከጋጥማ ይኽእል እዩ። ስለዝኾነ ብቕልጣፈ ጀሚርካ ዝሕል ኣቢልካ ምሕስሳይ ዘይኮነስ ዝሕል ኣቢልካ ጀሚርካ ናብ ቅልጣፈ ምኻድ ዝበለጸ ተመራፂ እዩ። ካብዚ ብተወሳኺ ንሪኦ ሓሳብ ናቹራሊ ሓደ ደቂ ኣንስትዮ ብልዕተን ዝነቅጽ ራሕሲ ዘይብሉ ብልዕቲ ዘለወን ደቂ ኣንስትዮ ኣለዋ። እዚ ናቹራሊ ወይ ድማ ምስ ናይ ሆርሞናል ቼንጅ ዘጋጥም እዩ። እዚ ፈሳሲ ዘፍልፍል ግላንድ ኣሎ ፈሳሲ ዘየውፀሉ ኩነታት ከጋጥሞ ይኽእል እዩ። እዚ ዘጋጠማ ኣፍቃሪትካ ወይ ድማ በዓልቲ ቤትካ ብደገ ክትገብሩለን ትኽእሉ ቅብኣታት ኣለዉ። ነዚኦም ቅብኣታት ተጠቒምኩም ንክሊቶሪ ንጉድበ ወይ ድማ ንቂንጥር ዝበሃል ፓርት በዚ ቅብኣት ተጠቒምኩም ክትሓሳስዩለን ትኽእሉ ኢኹም። ስለዚ ግድን ብፁሪ ኢድኩም ብፁሪ ኣጻብዕትኩም ከምቲ ቅድም ኢለ ዝሓበርኩልኩም ናይ ጾታዊ ርክብ ስምዒተን ብምልዓል ብልዕተን ራሕሲ ንኸፍልፍል ብምግባር ፊንገር ክትገብርወን ኣለኩም። ራሕሲ ዘይብሉ እንተኾይኑ ግና ቅብኣት ኣሎ ክትገብሩለን ዘለኩም። ኣብ ዝተፈላለዩ ፋርማሲታት ክትረኽቡ ትኽእሉ ኢኹም። ኣብ ብልዕተን ብፍሕፍሕ ወይ ድማ ብፍሪክሽን ቃንዛ ንኸይስምዐን ስለ ዝከላኸለለን ብሉፅ እዩ። ብቐሊሉ ንኽዓግባ እውን ይሕግዘን እዩ። እቲ ካሊእ ንሪኦ ኣገዳሲ ሓሳብ ድማ ኮሚኒኬሽን እዩ። ፊንገር ኣብ ትገብረላ ግዘ ምንም ዓይነት ፊድባክ ዘይትህበካ እንተኾይና እዚ ክፋል ንዓኣ ምንም ዓይነት ስምዒት ኣይህባን ዘሎ ማለት እዩ። ስለዝኾነ ገጻ ክተንብቦ ፊድባካ ክትፈልጦ እንተዘይኽኢልካ ኮሚኒኬሽን ኣድላይ እዩ። ጠይቅካ ፊድባካ ክትፈልጥ ኣለካ። ነዚ ንምግባር ድማ ኣብ መንጎኹም ዘሎ ኮሚኒኬሽን ክተዕብይዎ ኣለኩም። እዚ ናይ ፊንገር ጥበብ ንዓኣ ዘይምችዋ ምንም ዓይነት ስምዒት ዘይህባ እንተኾይኑ ጠይቅካያ ኮሚኒኬሽን ስኪልኩም ኣዕብይኹም ዘይምችዋ እንተኾይኑ ክትገድፎ ኣለካ። እቲ ካሊእ ንሪኦ ኣገዳሲ ሓሳብ ድማ እንታይ እዩ? ናይ ፊንገር ጥበብ ንደቂ ኣንስትዮ ብቐሊሉ ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሕወን ዝሕግዘኩም እዩ። ኮይኑ ግና ኣብ ሓደ ደቂ ኣንስትዮ ዝረአይ ዝተፈላለዩ ስጋኣታት ኣለዉ። ንኣብነት ናብ ወልፊ ግብረ ሕቡእ ወይ ድማ ሴጋ ንኽንኣቱ ይገብረና እዩ ዝብል ዝተጋግየ ኣረዳድኣ ዘለወን ደቂ ኣንስትዮ ኣለዋ። ኮይኑ ግና እዚ ትኽክል ኣይኮነን። እዚ ፊንገር ጥበብ ዝፍፀመልክ ዘሎ በፍቃሪኺ ብበዓል ገዛኺ ብወዲ ስለዝኾነ ናብ ግብረ ሕቡእ ወይ ድማ ሴጋ ንኽትኣትዊ ዘገድደኪ ምንም ዓይነት ሳዕቤን የብሉን። ስለዝኾነ ናይ ፊንገር ጥበብ ናብ ናይ ጾታዊ ርክብ ናይ ዕግበት ፀግዒ ንኽትበፅሓ ዝሕግዘክን እምበር ናብ ግብረ ሕቡእ ሴጋ ንኽትኣትዋ ዘገድደክን ኣይኮነን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክትተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብፍላይ ድማ ቀልጢፍካ ናይ ምፍሳስ ፀገም ዘለኩምን ንበዓልቲ ቤትካ ወይ ድማ ነፍቃሪትካ ናይ ምዕጋብ ፀገም ዘለዎም ደቂ ተባዕትዮ እዚ መደብ ንኽበፅሖም ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ